ሰብ ብሰብ፣ ሰብ ንሰብ። ብይርጋለም ፍስሃ። ኣብ ሰዓተይ ኣብ ቦታ ቆጸራ ምስ ተረኸብኩ፣ ክሳብ መቋጽርተይ ዝመጸኒ፣ እቶም ቆጸራ ሓበሻ ንእትብል ኣበሃህላ ሒዞም ዝተሰደዱ ወገናትስ፣ እቶም ባህሊ ሓበሻ ዝከናኸኑ ድዮም ወይስ ነታ ቆጸራ ሓበሻ ጥራይ ዝሕብሕቡ ይኾኑ ዝብል ሓሳብ ከሰላስል ጀመርኩ። መን እዩ ንኸምዚ ዓይነት መለለይኻ ክኸውን ዘሕፍር ልምዲ ናይ ሓፋሽ ኮይኑ ክነብር ተኸናኺኑ ዝቐጽሎ ዘሎ ካብ ዝብል ሕቶ ከይሓለፍኩ፣ መቋጽርተይ እንተዘይመጽእ መቸም ኣብ ተመክሮይ ግዜኦምን ግዜይን ብምኽባር፣ ብኣንጻሩ ኸኣ ባዕሎም ኣብ ዘበገስዎ ቆጸራ ከይተረፈ ብምድንጓይን ብምብካርን ናይ ዝፈልጦም ሰባት ኣስማት ናብ ምዝርዛር ምኣተኹ መስለኒ። ገሊኦም እቲ ብቆጸራ ዘለዎም ኣተሓሕዛ ደድሕሪ ስሞም መለለይኦም ናብ ምዃን ዝተቓረበ እዩ። ካብ ቆጸራ ምኽባር ዝኸብድ ምኽንያት ምምሃዝ ዝያዳ ዝሳኽዓሎም እውን ብዙሓት እዮም። ተሰማሚዕና፣ ፈቲናን ረዲናን ኣብ ዝሓዝናዮ ቆጸራ ምብኳርን ምድንጓይን ነቲ መቋጽርትና እንታይ ማለት ምዃኑ ንምግንዛብ ግን ዘየባትኽ ኣስተምህሮ ከየድለየና ዝተርፍ ኣይመስለንን። ብዝኾነ ምስቲ ጀርመናዊ ስነ ጥበበኛ መቋጽርተይ ሰላምታ ምስ ተለዋወጥና ኮፍ መበሊና ሓዝና እሞ፣ መልእኽተይ ኣብጺሐ ኣለኹ ብምባል፣ እታ ብምኽንያት መገሻታት ኣብ ግዜኣ ክርከባ ዘይከኣልኩ ሰታሪት ኣረከበኒ። የቐንየለይ፣ ብጽቡቕ ዓቂብካ ስለ ዘጽናሕካለይ። ምስጋና የቕረብኩ። ደስ እናበለኒ፣ ምስ ብዙሕ ሓደራ የማሊእኒ እሞ ብጽቡቕ ዶ በጺሓትኪ? እወ፣ ብጽቡቕ ከም ዝበጽሓትኒ ክነግሮ እየ። ዓሚ ስእልን ናይ ኢድ ጽሕፈትን ዝተፈላለዩ ጸሓፍቲ ክስንድ ናብ ሙኒክ መጺኡ ነይሩ። ሽዑ ነዛ ብናይ ኢድ ጽሕፈተይ ዝተጻሕፉ ዛንታታት ዝሓዘት ደብተር ምስኡ ክወስዳ እሞ ካልእ ግዜ ክመልሰለይ ሓቲቱኒ። ኣነ ኸኣ ናብ ኮምፒውተር ስለ ዘየስገርክዎን ቅዳሕ እውን ስለ ዘይብለይን፣ ኣብ ርእሲኡ ኸኣ ካብቶም ዛንታታት ዝዓቢ ዝኽሪ ስለ ዘለዋ ክህቦ ኣይፈተኹን ነይረ። ግን ሂበዮ። ስለዚዩ ሓደራ ኣብዚሑልካ። ምኽንያት ናይቲ እታ ሰታሪት በጺሓ ምዃናን ዘይምዃናን ከረጋግጽ፣ ብተደጋጋሚ ናብ ክልቴና መልእኽቲ ክሰድድ ዝቐነየ በዓል ሞያ ካሜራ ፎቶግራፈር ከብርህ ፈተንኩ። ናይዚ ዕለት ምኽንያት መራኸቢና ዝኾነ ጉዳይ ብኸምዚ ምስ ዳህሰስና ኸኣ፣ ምኽንያት ናይቲ ዓመቱ ገይሩ ዝነበረ ሌላና ናብ ዝኾነ ጉዳይ ንምሕላፍ፣ ብኸመይ ናብ ጀርመን ናይ ምምጻእ ዕድል ከም ዝረኸብኩ ሓተተኒ። ከም ሓውሲ ኣርእስታት ዜና ኣሕጽር ኣሕጽር ኣቢለ ምስ መለስኩ፣ ብኸመይ ኣፍሪቃውያን ጸሓፍቲ ናብ ምሕጋዝ ከም ዝኣተወ ንዘብርህ መልሱ ጽን ክብል ጀመርኩ። ፈለማ ናብታ ሃገር ክኸይድ ከለኹ፣ ሓደ ብቐረባ ዝፈልጦ ሰብ ኣብ ሃገሩ ንእትርከብ ኣዲኡ ክገብረላ ዝደሊ ነገር ከም ዘለዎ፣ እንተኾነ ናብ ዓዱ ክምለስ ውሕስነት ስለ ዘይስምዖ ክገብሮ ከም ዘይከኣለ ምስ ኣዕለለኒ፣ ኣብ ክንድኡ ኣነ ከይደ ነዲኡ ክረኽባ ብምብጋሰይ ነይሩ። ድሕሪኡ ነታ ሃገር ፈትየያ። ብዛዕባኣ ከንብብ፣ ንኣነባብራ ህዝባን ምሕደራኣን ክፈልጥ ጀሚረ። ንገለ ኣብ ማሕበራዊ ሚድያ ፍሉጣት ዝኾኑ ደቂ እታ ዓዲ ኣብ ምክትታል ንመን ረኺበ መስለኪ? ድሕሪ ምባሉ፣ ንሕቶኡ ባዕሉ መሊሱ፣ ስማት ናይቶም መንቀሊ ዕላልና ዝነበሩ ዜጋታትን ሃገሮምን እናጠቐስና ቀጸልና። ብዛዕባ እቲ ዘሕለፈቶ ማእሰርትን ግፍዕን ምስ ፈለጥኩ ብኣካል ክረኽባ ደልየ። ግን ኣብ ሃገር ኣይነበረትን። ድሮ ደቃ ሒዛ ናብ ጎረቤት ሃገር ግዒዛ ነይራ። ናብቲ ዝነበረቶ ሃገር ከይደ ክረኽባ ከም ዘለኒ ሓሲበ። ወሲነ ከይደ ድማ። እሞ ብቐሊሉ ተራኺብኩም? ሓቲተዮ። ካብቲ ንኽረኽባ ቀልጢፉ ዶ ሰሊጥዎ ወይስ ብኣንጻሩ ኮይኑ ጸኒሕዎ ዝብል ሕቶ ንላዕሊ ግን፣ ሓደ ሰብ ንሓደ ብዘይካ ሰብ ምዃን ካልእ ብዝኾነ መንገዲ ዘራኽብን ዝጠምርን ዘይነበሮ ካልእ ሰብ መደባቱ ወንዚፉ ክረኽቦን ክሕግዞን ክንድኡ ዋጋ ክኸፍል እናኸኣለ፣ ከመይ ኢሎም እዮም ካልኦት ሰባት ንገዛእ ሰቦም፣ መቕርቦም፣ መቓርብቶም፣ ወገኖም፣ ወዲ ገዛእ ሃገሮም ብቐረባ ንዝፈልጥዎ ሓደገኛታት፣ ጎዳእቲ፣ ጨካናት፣ ሒንዳን ምሕረት ዘይብሎም ኮይኖም ዝርከቡ ዝብል ኣነጻጻሪ ሓሳባት ገዚኡኒ ነይሩ። ሰብ ብሰብ፣ ሰብ ንሰብ። እወ፣ ተራኺብና። ኣጋጣሚ ኣብቲ ግዜ እቲ ኣብታ ጎረቤት ሃገር ክትጸንሓሉ ዝነበራ ግዜ ክውዳእ ተቓሪቡ ነይሩ። ናብታ ብተደጋጋሚ ተኣሲራ ዝተሳቐየትላ ሃገር ክትምለስ ውሕስነት ኣይነበራን። ናብ ካልእ ዝሓሸ ቦታ ንምኻድ ዘኽእል ዕድል ድማ ኣይነበረን። ብሓጺሩ፣ ካብ ናብ ሃገራ ምምላስ ዝተፈልየ ካልእ ኣማራጺ ኣይነበራን። እምበኣር፣ ኣብ ከምዚ ኩነታት ከላ እየ ረኺበያ። ዝያዳ ተተንኪፈ። ኣብ ሃገራ ጥራይ ዘይኮነ፣ ብደረጃ ኣፍሪቃ እውን ፍልጥቲ ሰብ እያ። እቲ ኩሉ ዘጋጠማ እውን ካብ ዓይኒ ዓለም ዝተኸወለ ኣይነበረን። ኣብ ሽግርን ጸበባን ከላ ብዙሕ ዜና ተሰሪሑላ እዩ። ሓቅኻ ኢኻ። ብዛዕባ እቲ ዘጋጠማ ኾነ ካብ ቤት ማእሰርቲ ናይ ምውጻኣ ዜና ኣነ እውን ሰምዖ ነይረ። ንኽትፍታሕ ፌርማታት ክእከብ ከሎን ጻውዒት ክቐርብ ከሎን፣ ከምኡ እውን ንኽንለኣኸላ ተባሂሉ ናይ መጸናንዒ ቃላት ክእከብ ከሎ ኣብቲ ኣጋጣሚ ነይረ። ኣብ ፈለማ ጥቅምቲ 2019 ኣብ ማኒላ ርእሰ ከተማ ፊሊፒንስ እዩ ነይሩ። ንሳ ኸኣ ከም ዝመስለኒ ንመበል ሳልሳይ ወይ ካብኡ ንላዕሊ ግዜ ኣብ ቤት ማእሰርቲ እያ ነይራ። ፌርማታትን መጸናንዒ ቃላትን ካብ መላእ ዓለም ናይ ዝተኣከቡ ጸሓፍትን ጋዜጠኛታትን ክእከብ ከሎ፣ ኣብቲ ቤት ማእሰርቲ ከላ ክበጽሓ ማለት ድዩ? እናሓሰብኩ ምስቲ ብኤርትራ ዘሎ ቤት ማእሰርትን ኩነታት እሱራትን እናነጻጸርኩ ይግረም ነይረ። ካብኡ ናብኡ እቲ ማእሰርትን ግፍዕን ፍልልዩ ይረኣየካ እዩ። ብዝኾነ፣ ነቲ ስሚቲ ምዃና ዝገለጽካዮ ዝውስኸሉ ዘለኹ። ሓቅኺ፣ ሓቅኺ። እንተላይ ርእሱ እናነቕነቐ ምስ ስምዑ ምስ ገለጸ ዘረብኡ ቀጸለ። ፈለማ እቲ ዝወረዳ ማእሰርቲ፣ ደሓር እውን ምስ ተለቐቐት እኹል ደገፍን ውሕስነትን ዘይምርካባ ክቕበሎ ኣይከኣልኩን። ጸሓፊት፣ ምህርቲ፣ ኣደ፣ ተቓላሲት ንሰብኣዊ መሰላት፣ ምስዚ ኩሉ ከመይ ኢላ ዘሰብ ሓጋዚ ክትረክብ ኣይከኣለትን ዝብል ሓሳብ ገለ ንኽገብር ደፋፊኡኒ። ድሕሪኡ ናብ ጀርመን ተመሊሰ፣ ናይ ዕድመ ዶኩመንታት ኣሳሊጠ ከም በጻሒት ናብ ጀርመን ከም ትመጽእ ገይረ። ኣብ ጀርመን ድሕሪ ምእታዋይና ክሕግዝኣ ዝኽእላ ትካላት ፈቲሽና ንፔን ጀርመን ዝረኸብናዮም። ከምኣ ንዝኣመሰሉ ሰባት ክሕግዝሉ ዝኽእሉ ቦታ ስለ ዝጸንሖም ከኣ ዕድል ጌርና። ከም ዝመስለኒ ሽዑ ንስኺ ክትውድኢ ቀሪብኪ ኔርኪ፣ ሓቀይ? ልክዕ ኣለኻ። ኣነ ክውድእ ቀሪበ ነይረ። እቲ ዝተራኸብናሉ ግዜ እዩ ዝኸውን ዘሎ ማለት እንድዩ? እወ፣ እቲ ፈለማ ዝተራኸብናሉ ግዜ። ኣረጋገጸለይ። ግዜ እንታይ ኣለዎ? ድሮ ዓመት ኮይኑ። እቲ ዘሐጉስ ከኣ እቲ ምድላይ ውሕስነት ንኻልኦት ከም ዝባጻሕ ኣብ ምግባሩን ቀጺልኩምሉ ኢኹም። ብድሕሪኡ እውን እወ፣ ብድሕሪኡ ኸኣ ናይ ክስቶ ስዒቡ። ብመንገዳ ኣብ መራኸቢ ብዙሃን ፈሊጠዮ። ጽሑፋቱ ኸኣ ክከታተሎ ጀሚረ። ሓደ ዕለት ተጨውዩ ተባሂሉ፣ ከመይ ኢሉ ሓደ ሰብ ጸሓፋይ ብምዃኑ ጥራይ ኣበይ ከም ዝኣተወ ክፍለጥ ኣይከኣልን ዝገርም እዩ። ድሕሪ ክንደይ ሰሙናት እዩ ኣበየናይ ቤት ማእሰርቲ ከም ዘሎ ተፈሊጡ። ናብቲ ኣሎ ዝተባህለሉ ቤት ማእሰርቲ ከይደ። ብኸምኡ ምኽንያት ዝኸድካ ኣይመሰለንን እምበር፣ ኣብታ ሃገር ኮይንካ ኣብ ፌስቡክ ትዝርግሖም ዝነበርካ ስእልታት ስሪኦም ነይረ። ምናልባት ክትዛወር ዝኸድካ ኣይመሲሉኒ ነይሩ። ሞያኻ እውን ፈታዊ መገሻታት ስለ ዝኾነ። ግን ከመይ ኢልካ ክሳብ ክንድኡ ስጉምቲ ክትወስድ ክኢልካ? ከምቲ ዝነገርካኒ እንተኾይኑ፣ ምስቲ ጸሓፊ እውን ዋላ ሓንቲ ፍልጠት ኣይነበረኩምን። እቲ ኩነታት ዓጂቡኒ። ከመይ ኢሉ ሓደ ሰብ ኣበይ ከም ዘሎ እኳ ኣይፍለጥን፣ ይእሰር፣ ኣብ ፍርዲ ድማ ኣይቀርብን። እቲ ሕቶታት ልክዕ ኣለኻ፣ ግን ንዓኻ እውን ሓደገኛ ስጉምቲ መስለኒ። ኣይትሰግእን ዲኻ? ብመንገዲ እዛ ሕቶይ፣ እቲ ዘይንቡር ኩነታት ኣነ ስለ ዝተቐበልክዎ፣ ንሱ እውን ክቕበሎ ከም ዘለዎ ዝሓሰብኩ መሲሉ ተሰማዓኒ እሞ፣ ብውሽጠይ ነብሰይ ወቐስኩ። እቲ እንታይ ገደሰኒ ዝብልን ዝትርጎምን መርገጽ ናይ ገለ ደቂ ሃገረይ ኣብ ሓሳበይ ቦታ ዝረኸበ መሲሉ እውን ተረድኣኒ። ብዙሓት ከይገብሮ ነጊሮምኒ ነይሮም፣ ግን ሓደ ሓደ ጥንቃቐታት ብምግባር ከይደ። ክረኽቦ ኣይፈቐዱለይን፣ ኣብቲ ቤት ማእሰርቲ ግን በጺሐ። ድሕሪ ገለ ግዜ ብዋሕስ ምስ ወጸ ኸኣ፣ ከምቲ ዝረኣኽዮ ናብ ጀርመን ንኽመጽእ ብዙሕ ተጻዒሩ። ዕዉት ጻዕሪ ድማ ኮይኑልና። ጀርመን ድሕሪ ምእታዉ ኣብ ዓበይቲ ማዕከናት ዜና ዝገብሮ ዝነበረ ቃለ መጠይቕ ንገሊኡ ተኸታቲለዮ ነይረ። እቲ ቤት ማእሰርቲ ዘጋጠሞ ዘስካሕክሕ መግረፍቲ ምስ በሰልኡን ምስ ቁስሉን ይረአ ነይሩ። እዚ ንተግበርቱን ነቲ መሪሕነትን ዓቢ ውርደት እዩ። ነታ ሃገር፣ ነቲ ህዝቢ እውን። ክገርመኪ፣ እቲ ኩሉ ሽግር ኣብ ሃገሮም ከሎ፣ ኣብዚ ኮይኖም ዋዕላታትን ርኡይ ደገፋትን ነቲ ስርዓት ዝገብሩ፣ ኣብዚ ከተማ ከይተረፉ ኣለዉ። ምስ በለ፣ እዚ እቲ ቀንዲ ሽግር ደቂ ሃገረይ ምዃኑ ክነግሮ ተሃወኽኩ። ኣብ ጉዳይ ኤርትራ ኸኣ፣ እቶም ቀንዲ ኣጽዋርን መሳርሕን ናይቲ ዓማጽን ረጋጽን ስርዓት፣ እዞም ኣብ ዝሕሾም ኮይኖም እዚ ትጠቕሶ ዘለኻ ዝገብሩ ሰባት እዮም። እቶም ዝዓበዩ ደቆም ተንከስ ኢሎም ናብታ ሃገር ክሰዱ ዘይደፍሩ እዮም። እቶም ዝነኣሱ ኸኣ ብኽንደይ ጸባን ሽግርን ካብ ሃገር ዝሃደሙ ዝርከብዎም እዮም። ኣብዚ ኮይኖም ከኣ ኣራዊት ይድግፉ። እሞ እታ ሃገር ጽቡቕ እንተላ ደኣ ኣብኣ ኬድኩም ዘይትነብሩ ዝብል ሕቶ ክምልስዎ ዘለዎም ምጉት ኮይኑ ይስምዖምን። በዚኣ ግን ክትብድህዎም ትኽእሉ መስለኒ። ዓድና ጽቡቕ ኣላ ዝብሉ እንተኾይኖም፣ ካብ ዓዶም ዘውጽእ ኣይነበሮምን ማለት እዩ። ስለዚ እዚ ሓሳብ እዚ ነቶም ኣብዚ ኮይኖም ነቲ ስርዓት ዝድግፉ ክሕተት ዘለዎ ሕቶ እዩ። ብቪድዮ መልክዕ ወይ ብጽሑፍ ገለ ክግበር ዝግባእ መስለኒ። በቲ ንዝበዝሑ ኤርትራውያን ደለይቲ ፍትሒ ዘረብረበ ሕቶ ዝተሳሕበ መሰለ። ክንደይ ሽሕ ግዜ ተባሂሉ እዩ? ወረ ዝኣረገ ዘረባ እዩ። ረብሪብናሉ። እንታይ ይምልሱ ማለት እዩ? ዝጠቅም መልሲ የብሎምን። ገለ ካብቲ ዝህብዎ መልሲ፣ ሃገር፣ ህዝቢ፣ ስርዓት ዝብሉ ኣመራት ናይ ዝተሓዋወሶ ዕሙት ሰብ መልሲ ኮይኖም እዮም ዝጸንሑኻ። ክትደግሞም ይትረፍ ክትሰምዖም እውን ዓቕሊ ዝውድኡ እዮም። እዚ ክብል ከለኹ፣ ብዙሓት ብኣመና ለኽበጥበጦም ጥዕንኦም ዘጠራጥሩኒ፣ ገሊኦም ንባሃይ በሎ ዝተዓጥቁ፣ ገለ ፈተውቲ ነብሶም፣ ካልኦት ኣብቲ ምድቦም ዝሕርብተካ ደቂ ኤርትራ ኣብ ዝኽረይ ነበሩ። ንምዃኑ እንድሕር ኤርትራ ጽቡቕ ከም ዘላ ዝሓስቡ ኮይኖም፣ ከመይ ኢሉ ብዚ መንበሪ ፍቓድ ተዋሂብዎ? ዕቑባ ክሓቱ ከለዉስ፣ ካብዚ ኣነ ዝብሎ ንላዕሊ እዮም ዝብሉ። እቲ ጸገም ዝመጽእ ካብቲ ኣደራዕን ሕሰምን ከም ዘርሓቑ ምስ ኣረጋገጹ እዩ። ሽዑ እንታይ ገደሰንን ነብሰ ምፍታውን ንብዘላ መላጉም ይጥውቑ። ድሕሪ እዚ፣ ከምቶም ከነዕልለሎም ዝጸናሕና ማዕከናት ዜና ዓለም ንቑስልን ወጽዓን ደቂ ሃገሮም እናቃላሓ፣ ንሳቶም ኣብ ምውቃብ ዳስን ኣብ ምህጣር ጁባን ውልቀ መላኺ ይርከቡ። እሞ ኸኣ ኣብ ዓዲ ስደቶም። ኣብቲ ብዘይ ፍርሕን ምዩቕን ንሃገሮም ሰናይ ክሓስቡላ፣ እቲ ረኺቦሞ ዘለዉ ሰላምን ምዕባለን ክምነዩላ ዝግብኦም ቦታ እናሃለዉ። ናብ ኤርትራ ግን ይኸዱ ዶ? ሓተተኒ። ብዛዕባ ኤርትራ እኹል ኣፍልጦ ምስ ዘይብሉ ሰብ ምዕላል፣ እቲ ዝኸበደ ሸነኹ ዝገለጽካ እንተገለጽካ፣ ነቲ ልክዕ ኩነታት ክትስእል ዘይከኣል ምዃኑ እዩ። መተዓልልተይ ካብታ ኣብ ልዕሊ ሰባት ብዝወርድ በደላትን ምጥሓስ መሰላትን ዘስካሕክሓላ፣ ግን ከኣ ብሰላም ተጓዒዙ፣ ህይወት ዜጋታት ኣድሒኑ ብሰላም ዝተመልሰላ፣ ብውልቀ መላኺ እትመሓደር ኣፍሪቃዊት ሃገር፣ ክንደይን ብምንታይን ብዝዕቀን ርሕቀት ዝማሕደገት ሃገር ከም ዘላትኒ ከረድኦ ዝኸብድ ኮይኑ ተሰማዓኒ። ከምዚ ጌርካ ሕሰቦ። ኣብ ሓደ ቦታ ኮይኑ ሰባት እናጨወየ ዘጋፍዕን ዝዕምጽን፣ ንኻልኦት ከኣ ብጥሜትን ዓጸቦን ዝቐጽዕ፣ ጥሪት እናዘረፈ ዝበልዕን ንብረት ህዝቢ እናሰረቐ ዝኽዝንን፣ ብኣንጻሩ ናብ ግዳም ግን ንምስሉ ዘወቅብ ናይ ሓሶት መልእኽታት ዝፍኑ ኣካል ወይ ውልቀ ሰብ ኣሎ ንበል። ሰባት ክበጽሕዎ፣ ምስኡ ግዜ ከሕልፉ፣ ኣብ ቀጽሪ ቤቱ ክዛወሩ፣ ኣብ ጀራዲኑ ክናፈሱ ዝፈቅድ ዶ መስለካ? ኩለን ኣዒንቲ፣ ኩለን ኣእዳው፣ ኩለን ኣራእስ ፈተሽትን መርመርትን ገበናቱ ምዃነን እዩ ዝሓስብ። ጉዳይ ኤርትራ ከምኡ እዩ። ሕቶኡ ባዕሉ ክምልሳ ሓደግኩሉ።